በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ልዑለ ባህሪ ፈጣሪና ኣምላከ ቅዱሳን ክሳብ እዚ ሰዓት እዚ ብደሓነ ሰላም ዓቂቡ በዚ ቅዱስ ኣገልግሎት ክንራኸብ ቅዱስ ፍቓዱ ስለ ዝኾነልና ናይ ባህሪ ምስጋና ይብጽሓዮ። ኩልኹም ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ኣብ ዘዘለኹሞ፣ ማለት ኣብ ኩሉ ኩርናዓት ዓለም ኮንኩም ግዜኹምን ስራሕኩምን ኣወሃሂድኩም ብጥብኣትን ብኣንቃዕድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚኣብሔር፣ ንዓይ ነዚ ጉባኤ ንበረኸት ዝኸውን ህያውን መስለጥን ቃሉ ኣብ ልሳነይ ከቐምጥ፣ ኣብ ጸሎትኩም ክትዝክሩኒ ብትሕትና እናተማሕጸንኩ፣ ንኹሎም በዚ ሰዓት እዚ፣ ንኹላህና በዚ ግዜ እዚ ክንሰምዕ ተዳሊና ዘለና ኸኣ ዝሰምዓ ናይ ኣእዛን መንፈስ፣ ዘስተውዕል ጥጡእ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣብ ዝሓለፈ ግዜና ካብ ቃል ጎይታናን መድሓኒናን የሱስ ክርስቶስ ወንጌል ማቴዎስ ምዕራፍ 24 ቁጽሪ 6ን 15፣ ኣብቲ ቅዱስ ቦታ ርኽሰት እንተረኣኹም፣ እቲ ዘንብብ ሽዑ የስተውዕል፣ ኣስተውዕሉ እምበር ኣይትሰንብዱ ብዝብል ኣርእስቲ ከም ፍቓድ እግዚኣብሔር ርኢና ነይርና። እዚ ቃል እዚ ጎይታናን መድሓኒናን የሱስ ክርስቶስ፣ "ወለእመ ትሰምዑ ቀትለ ወድምፀ ጸባኢት ዑቁ ወኢትደንግጹ" ዝብል ኣምላኻዊ ምኽሪ፣ ኣምላኻዊ ማዕዳ፣ ኣምላኻዊ ትእዛዝ ዝሃቦ ቃል እዩ። ከምቲ ቅድስቲ ቤተ ክርስቲያን ኣቐሚጣቶ ዘላ ኸኣ ምስትውዓል ማለት እንታይ ማለት እዩ? ጎይታ ደጋጊሙ ኣስተውዕሉ ካብ በለናስ ምስትውዓል ማለት እንታይ ማለት እዩ? ኣብ ዝብል ኣብ ዝሓለፈ ግዜና ከም ዝረኣናዮ ምስትውዓል ማለት እቲ ርኽሰት ኣብቲ ቅዱስ ቦታ፣ ኣብቲ ቅዱስ መቕደስ ዘሎ ርኽሰት ብሰንኪ ናህና ምኽንያት፣ ብሰንኪ ናህና ድኽመት፣ ብሰንኪ ናህና ክፍኣት፣ ብሰንኪ ናህና ጉድለት ኣትዩ ከይህሉ ንነብስና ምምርማር ማለት እዩ። ምስትውዓል ማለት እቲ ርኽሰት ለኺፍና ከይህሉ ገዛእ ርእስና ምምርማር ማለት እዩ። ስለዚ ኣብታ ዝሓለፈ ግዜና እቲ ርኽሰት ለኺፍና ከይህሉ ነብስና ንመርምር ኣብ ዝብል ኣርእስትና ዝረኣናዮ ነጥብታት ዘየስተውዓልናሉ ርኽሰት ከይህሉ እዩ። ዝፈለጥናዮ ግን ዘየቋረጽናዮን ዘይተነሳሕናሉን ርኽሰት ኣብ ውሽጥና ከይህሉ እዩ። ኣብ ቤት እግዚኣብሔር ኣድልዎ ምፍጻም፣ ንሰብ ብሃብቱን ብድኽነቱን ብጥቕምን ብጽልእን ብሻራን ኣብ ቤት እግዚኣብሔር ኣድልዎ ምፍጻም እዩ። ንቤት እግዚኣብሔር ቤት ጓሓሉ ምግባር እዩ። ኣብ ቤት እግዚኣብሔር ናይ ዝሙት ርኽሰት ምፍጻም እዩ። ኣብ ቤት እግዚኣብሔር ንጹህ ደም ምፍሳስ እዩ። ገዛእ ርእሶምን መጓሲኦምን ቤት እግዚኣብሔርን ካብ ርኽሰት ዘናገፉ ኣቦታት ቤተ ክርስቲያን ዝብሉ ነዚኣቶም ነጥብታት ርኢና ነይርና እዩ። ሎሚ ከም ፈቓድ እግዚኣብሔር ንርእዮ እምበኣር፣ እቲ ርኽሰት ንዝመጽእ ከይለኽፈና ነስተውዕል እዩ። ብሰንክና ኣትዩ፣ ብሰንኪ ድኻምና ኣትዩ እንተልዩ፣ ንዝሓለፈ ጉድለትና ብንስሓ ዓጺና፣ ንድሕሪ ሕጂ ከምቲ ጎይታ ዝበለና ከነስተውዕል፣ እቲ ርኽሰት ለኺፍና እንተልዩ እሞ፣ ረኺፍና ከም ዘሎ እንተ ተረዲእና፣ ነቲ ዝለኸፈና ርኽሰት ብንስሓ ኣንጺህና ብሓድሽ ህይወት ክንጅምር፣ ክሳብ ሕጂ ሕሊናና ዝምስክረልና፣ እቲ ርኽሰት ብሰንከይ ኣይኮነን፣ እቲ ርኽሰት ክሳብ ሕጂ ኣይለኸፈንን ዝብል ሕሊናና እንተመስኪሩልና ኸኣ፣ እቲ ርኽሰት ንዝመጽእ ከይለኽፈና ብኸመይ ከነስተውዕል ይግብኣና እዩ። እምበኣር ነቲ ምስትውዓል፣ ጐይታ ክነስተውዕሎ ዝደልዮ ምስትውዓል ንኸይነስተውዕሎ፣ ብኸመይ እቲ ውዲታት ጸላኢ ሰናያት ብኸመይ ገይሩ ከም ዝጠንጎ ኣብ ቃል እግዚኣብሔር ክንርኢ ኢና ኢሉ። ሎሚ ሓልዮት ብዝመስል ውዲት እዩ። ሰይጣን ነቲ ምስትውዓልና ክደፍኖ ክደሊ ከሎ እንታይ እዩ ዝገብር? ሓልዮት ብዝመስል ውዲት ይጥቕልሎ ኢሉ። ካልእ ብድንጋጸን ጓህን ኢሉ። ንኸይነስተውዕሎ ነቲ ሓልዮት ብዝመስል ድንጋጸን ጓህን ኣብ ልብና ይመልእ እሞ፣ ነቲ ከነስተውዕሎ ዝግብኣና ከየስተውዓልናዮ ንሓልፍ። ነቲ ከስተውዕሎ ዝግብኣና እንተ ዘየስተውዒልና ኸኣ፣ ነቲ ክንገብሮ ዝግብኣና ኣይክንገብርን ኢና፣ ነቲ ክንሓርሞ ዝግብኣና ኸኣ ኣይክንሓርሞን ኢና ኢሉ። እቲ ሳልሳይ ብህርፋንን ሽመት ስልጣንን ኢሉ። ወለድና ኣሰሮም ይጥለል፣ ስሱዕ ከልብስ ኣብ ቅድሚኡ ዘሎ ስጋ እምበር ኣብ ልዕሊኡ ዘሎ ሓኽሊ ኣይጥምትን ከም ዝበሃል፣ ብህርፋን ሽመትን ስልጣንን ኢሉ። ራብዓይ ብትምክሕትን ንኻልኦት ብምንዓቕን፣ ሓሙሻይን ናይ መወዳእታን ከኣ ምስትውዓል ብዝደፍን ፍርሒ እዩ። እግዚኣብሔር ይደግፈና። ኣብ ቃል እግዚኣብሔር ንየማን ወይ ንጸጋም እንተግለስኩም፣ ኣእዛንካ እዚኣ እያ እታ መገዲ፣ ብኣኣ ተመላለሱ ዝብል ቃል ኣብ ድሕሬኻ ክሰምዓ እየን ኢሉ። እግዚኣብሔር ርእሱ ብዘይ ምስክርነት ኣይሓድግን እዩ። ኣብ ትንቢት ኢሳያስ ምዕራፍ 30 ቁጽሪ 21፣ ንየማን ወይ ንጸጋም እንተልገስኩም፣ ኣእዛንካ እዚኣ እያ እታ መገዲ፣ ብኣኣ ተመላለሱ ዝብል ቃል ኣብ ድሕሬኻ ክሰምዓ እየን ኢሉ። ኩሉ ግዜ እግዚኣብሔር ዘስተውዕል ልቢ ይሃበና። እግዚኣብሔር ዝርዳእ ዘዳምጽ ድምጺ ይሃበና ንብሎ ካብዚ ቃል እግዚኣብሔር ህያው ምዃኑ እዩ። ቅድሚ ምግጋይና ንኸይንጋገ የጠንቅቐና፣ ነቲ ጌጋ፣ ነቲ ናይ ጌጋ መገዲ ምስ ጀመርናዮ ኸኣ ሽዑ ንሽዑ እግዚኣብሔር ይዛረብ እዩ። ንየማን ወይ ንጸጋም እንተግለስኩም፣ ኣእዛንካ እዚኣ እያ እታ መገዲ፣ ብኣኣ ተመላለሱ ዝብል ቃል ኣብ ድሕሬኻ ክሰምዓ እየን እዩ። ስለዚ እንተ ዘይሰሚዕናዮ፣ እንተ ዘየስተውዒልናዮ፣ ልክዕ እቲ ቃል ከይሰምዑ ከየስተውዕሉ፣ ከይርእዩ ከየለልዩ፣ ዓይኖም ደፈኑ፣ ኣእዛኖም ኣጽነሙ ዝበሎ መርገም እዩ ዝኸውን ማለት እዩ። እግዚኣብሔር ካብዚ ከም ዝስተረና። ኣብ ተመሳሳሊ ቃል፣ ቃል ጎይታናን መድሓኒናን የሱስ ክርስቶስ ብተደጋጋሚ ዝገለጾ እሞ፣ ብተደጋጋሚ ክገልጾ ከሎ ኸኣ ዝተፈላለየ ግብረ መልሲ ዝመጸ፣ ስለምንታይ እዩ ጎይታናን መድሓኒናን የሱስ ክርስቶስ ነቲ ቃል ይደጋግሞ ነይሩ? ብሓባር ከነስተንትን ኢና ኢሉ። ሓልዮት ብዝመስል ውዲት ይጥቕልሎ ኢሉ። ካብ ሽዑ ጎይታ ኢየሱስ ንደቀ መዛሙርቱ ናብ ኢየሩሳሌም ክድይብ፣ ብዓበይቲ ሊቃውንቲ ካህናትን ጸሓፍትን ብዙሕ ሓሳረ መከራ ክጸግብ፣ ክቕተል፣ ብሳልሰይቲ መዓልቲ እውን ክትንስእ ከም ዝግብኦ ክገልጸሎም ጀመረ። ስለምንታይ እዩ? ብኸመይ ከም ዝመውት፣ መን ከም ዝቐትሎ፣ ምስ መተ ብኸመይ ከም ዝትንስእ ንደቀ መዛሙርቱ ዝገልጸሎም ዘሎ ዕላማ እንታይ እዩ? ኣብቲ ግዜ ጎይታ ዝስቀለሉ፣ ኣብቲ ጎይታ ዝሳቐየሉ፣ ምእንትኦም ንዝሳቐ ዘሎ ጎይታ ብጸሎት እናተማሕጸኑ ነቲ ሽግር ክሓልፍዎ፣ ተስፋ ትንሳኤ ገይሮም ከኣ ንቀራንዮ ናብቲ ጎይታ ዝተሰቕለሉ፣ ናብቲ ብመጋንዝ ጎይታ ዝተጠቕለለሉ ዘይኮነስ፣ ናብቲ ተንሲኡ ብኽብሪ ዝርእይዎ ናብ ገሊላ ንኽጥምቱ ይብል። እቲ ዝመጸ መልሲ ግን፣ ጴጥሮስ ከኣ ንበይኑ ገይሩ፣ ይባልህካ እባ ደኣ ጐይታይ፣ እዝስ ኣይብጻሕካ ኢሉ ክገንሖ ጀመረ እዩ። እግዚኣብሔር ዘስተውዕል ኣእምሮ ይሃበና። መን እዩ ንመን ክገንሕ? መን እዩ ንመን ከግልል? መን እዩ ንመን ክመክር? ስለዚ ኸኣ እዩ ጐይታ ኣስተውዕሉ ዝበለና እዩ። ፍጹም ኣምላኽ ምዃኑ ዝሰዓቦ፣ ኩሉ ትኽእል ምዃኑ ዝሰዓቦ፣ ካባኻ እሞ ናበይ ክንከይድ ኢሉ ዝሰዓቦ፣ ሕጂ ደኣ ንምንታይ እዩ ከግልሎ ዝደሊ ዘሎ? ስለምንታይ እዩ እዝስ ኣይብጻሕካ፣ ካብዝስ ይሰውርካ እንዳበለ ዝሓባብሎ ዘሎ? ካበይ ዝመጸ መንፈስ እዩ? ጐይታ መሊስዎ ስለ ዘሎ፣ ናይ ጴጥሮስ ዘይኮነ እቲ ቃል፣ ናይ ሰይጣን ምዃኑ እዩ። ስለዚ ኣብቲ ናይ ጐይታ ኣገልግሎት እዚ ካብ ኣጋጠመ፣ ሰባት ሓልዮት ብዝመስል ገይሮም ከመይ ገይሮም ከም ዝሓባበሉና፣ እንታይ ገዲሽካ፣ ኩሉ ሰብ እንዲ ስቕ ዝብል፣ ኣብ ሽግር ትኣቱ፣ ኣብ ጠመተ ትኣቱ፣ ስለ ጠቕምኻ ዘይትሓስብ እንዳበለ ሰይጣን ብኸመይ ኣብ መዓልቲ ህይወትና ከም ዝሓባብለና እዩ። ጐይታ ግን ንኻልኣይ ግዜ ደጊምዎ ነቲ ርእስቲ። ኣብ ገሊላ ክመላለሱ ከለዉ፣ ጐይታ ኢየሱስ፣ ወዲ ሰብ ኣብ ኢድ ሰብ ክተሓዝ ኣለዎ፣ ክቕተል ኣለዎ፣ ብሳልሰይቲ መዓልቲ ድማ ክትንስእ እዩ በሎም። ብዙሕ ከኣ ጓሃዩ እዩ። ወንጌል ማቴዎስ ምዕራፍ 17 ቁጽሪ 22 ክሳብ 23 እዩ። ብዙሕ ከኣ ጓሃዩ እዩ። ንኽጉህዩ ኣይኮነን ግን ዝደግመሎም ዘሎ። ኣብታ ቀዳመይቲ ከግልሎ ጀሚሩ፣ ክመኽሮ ጀሚሩ፣ ካብዚ እንተተኣለኻ ሕሸካ፣ እግዚኣብሔር ካብዚ የድሕንካ እባ ክብሎ ጀሚሩ። ጐይታ ግን ንኻልኣይ ግዜ ደጊምዎ። ሕጂ ኸኣ ብምንታይ መጺኡ? ብዙሕ ክጉህዩ ጀመሩ እዩ። ጓሂ፣ ክልተ ዓይነት ጓሂ ከም ዘሎ፣ ጓሂ ከም ፍቓድ ኣምላኽ ንህይወት ዝኸውን ንስሓ ከም ዘምጽእ፣ ጓሂ ዓለም ግን ሞት ከም ዘምጽእ እዩ። ስለዚ እንታይ ደኣ ክንገብር ኢና? ከምዚ ዓይነት ፈተና ኣብ ልዕሌኻ፣ ኣብ መምህርና፣ ኣብ መድሓኒና ይመጽእ እንተልዩ፣ ንሕና ኸ እንታይ ክንገብር እዩ ዝግብኣና? ኣብ ከምዚ ዝመሰለ ኩነታት ኢሎም ህድእ ኢሎም ክሓትዎ ዝግብኦም፣ ብጓሂ ጥራይ ነቲ መልእኽቲ ከየስተውዕሉ ሓሊፎም እዩ። ከም ዘየስተውዓልናሉ ስለ ዝፈልጥ፣ ከነስተውዕለሉ ኸኣ ዕላማ ኣምላኽ ስለ ዝኾነ፣ ሕጂ እውን ንሳልሳይ ግዜ ኣብ ወንጌል ማቴዎስ ምዕራፍ 20 ቁጽሪ 17 ክሳብ 20 ዘሎ፣ ኢየሱስ ናብ ኢየሩሳሌም ክድይብ ከሎ፣ ነቶም 12 ደቀ መዛሙርቱ ንበይኖም ናብ መገዲ ወሰዶም፣ በሎም ድማ፣ እንሆ ናብ ኢየሩሳሌም ንድይብ ኣሎና። ወዲ ሰብ ንሊቃውንቲ ካህናትን ንጸሓፍትን ኣሕሊፎም ክህብዎ፣ ሞት እውን ክፈርዱሉ እዮም። ከላግጹሉን ክገርፍዎን ከሳቕልዎን፣ ነህዛብ ኣሕሊፎም ክህብዎ እዮም። ብሳልሰይቲ መዓልቲ እውን ክትንስእ እዩ። ሽዑ ኣደ ዘብዴዎስ ምስ ደቃ መጸት፣ ተደፊኣ ድማ ካብኡ ገለ ለመነት እዩ። እሱ ዝገልጸሎም ዘሎ ብዛዕባ ምማቱ፣ ብዛዕባ ስቓዩ፣ ብዛዕባ ካብኣቶም ካብቶም ደቀ መዛሙርቲ እውን የሕሊፎም ከም ዝህብዎ እዩ። ኣብዚ ግዜ እዚ ብዛዕባ ሽልጣን፣ ብዛዕባ ስልጣን፣ ብዛዕባ ሽመት ክዝረብ ምተገብኦ ዶ እዩ? እምበኣር ነቲ ኣብ ዓለምና ዘሎ፣ ኣብ ህይወትና ዘሎ፣ ኣብ ቤተ ክርስቲያንና ዘሎ ርኽሰት ከይነስተውዕለሉ ዝገብር ሓደ ህርፋን ሽመትን ስልጣንን እዩ። ስለዚ ኸኣ እዩ ኣብዚ ግዜ እዚ ብፍጹም ክሕሰብ እውን ዘይከኣል እዩ። መከራ እንዳተነግረ፣ ጥፍኣት እንዳተነግረካ፣ ካብቲ ጥፍኣት፣ ካብቲ ሽግር ብኸመይ ንመሉቕ፣ ብኸመይ ንድሕን፣ ብኸመይ ንዕወት ዝብል ሕቶ ክመጽእ ዝግብኦ፣ ኣብዚ ግዜ እዚ ብዛዕባ ስልጣን ብየማንን ብጸጋምን ምቕማጥ ከመይ ኢሉ መጺኡ? ክነግስ እየ ኣይኮነን ዝብሎም ዘሎ፣ ክሽየም እየ ኣይኮነን ዝብሎም ዘሎ፣ ክቕተል እየ እዩ ዝብሎም ዘሎ ማለት። ስለዚ እቲ በደ ደቂ ደብዴዎስ ዝመጸ ሕቶ ንብምልኦም ከናውጾም ጀመረ። ነቲ ናይ ጎይታ ዘይኮነስ ከመይ ገይራ ንሳ ብዛዕባ ደቃ ጥራይ ትሓስብ? ኣብ የማኑ ድሕሪ ክልቲኦም ደቃ ኮይኖም ንሕና ኸ እንታይ ክንከውን ዝብል ነቲ መልእኽቲ ብኸምዚ ዝመሰለ ንኸይሰምዕዎ ሰይጣን ክደፍኖ ጀሚሩ እዩ። ክብሪ ንዝኽሪ ስሙ ይኹን። ጎይታናን መድሓኒናን ኢየሱስ ክርስቶስ ከኣ መሊሹ ንራብዓይ ግዜ ኣብ ማቴዎስ 26:31 ክሳብ 33 ዘሎ፣ ሽዑ ጎይታ ኢየሱስ ንጓሳ እወቕዖ፣ እተን ኣባጊዕ መጓሰ ድማ ፋሕ ይብላ ተጻሒፉ ኣሎ እሞ፣ በዛ ለይቲ እዚኣ ኩላትኩም ብኣይ ክትዕንቀፉ ኢኹም። ምስ ተንሳእኹ ግና ናብ ገሊላ ክቐድመኩም እየ በሎም። ኩላትኩም ኢሉ፣ ኩላትኩም ብኣይ ክትዕንቀፉ ኢኹም። ክዕንቀፉ ከም ዘይብሎም ግን ኣቐዲሙ፣ እቲ ብኣይ ዘይዕንቀፍ ብፁዕ እዩ ኢሉ ብፅእና ከም ዘውህቦም እንድሕር ካብ ምዕንቃፉ ተዓቂቦም ነጊርዎም ነይሩ። ኩሎም እኳ ብኣኻ እንተተዓንቀፉ፣ ኣነስ ከቶ ኣይዕንቀፍን እየ ኢሉ መለሰሉ። እግዚኣብሔር ዘስተውዕል ኣእምሮ ይሃበና እዩ። ስለዚ ንኸይነስተውዕል ዝገብረና፣ ኣነ እየ ንጹህ ዘለኹ፣ ኣነ እየ ቅኑዕ ዘለኹ፣ ኣነ እየ ዝፈልጥ፣ ንዓይ እዩ ዝግብኣኒ ብዝብል በዚ ኩሉ ህልኽ ነቲ ጎይታ ዝበለና ምስትውዓል ንኸይነስተውዕሎ፣ እዚ ቃል ጎይታ እዩ፣ እዚ ጉባኤ ጎይታ እዩ። ንጉባኤ ጎይታ ዝኣክል ኣብ ቅድሚ ጎይታ ዲያብሎስ ክሳብ ክንድዚ ምጽራር እንድሕር ገይሩ፣ ኣባይን ኣባኻትኩምን ደኣ ክንደይ ዘይገብር እዩ። ባዕሉ ጎይታናን መድሓኒናን የሱስ ክርስቶስ ኣብ ጥሉል እኳ ከምዚ ካብ ገበሩስ፣ ኣብ ንቑጽ ደኣ እንታይ ክገብሩ እዮም እዩ? እግዚኣብሔር ዘስተውዕል ኣእምሮ ይሃበና። ካልእ ብዙሕ ዘይነስተውዓልናሉ ምስትውዓል ዝደፍን ፍርሒ እዩ። ኣብ ወንጌል ሉቃስ ምዕራፍ 9:43 ክሳብ 46፣ ኩላቶም ድማ ብዕብየት ኣምላኽ ኣስተንከሩ። ኩላቶም በቲ ኢየሱስ ዝገበሮ ኩሉ ከስተንክሩ ከለዉ ኸኣ፣ ንደቀ መዛሙርቱ፣ "ወዲ ሰብ ኣብ ኢድ ሰብ ክወሃብ እዩ እሞ፣ ንስኻትኩም ነዚ ነገር እዚ ኣብ ኣእዛንኩም ኣእትውዎ" በሎም። ንሳቶም ግና ነዛ ዘረባ እዚኣ ኣየስተውዓልዋን። ከየስተውዕልዋ ድማ ተሰዊራቶም ነበረት። በዛ ዘረባ እዚኣ ከይሓትዎ እውን ፈርሁ። ካባታቶምሲ መኖም ከም ዝዓቢ ኸኣ ኣብ ማእከሎም ሓሳብ ኣተዎም። እግዚኣብሔር ዘስተውዕል ኣእምሮ ይሃበና። ኩላቶም ድማ ብዕብየት ኣምላኽ ኣስተንከሩ። ምዉታት ስለ ዘተንስአ፣ ሕሙማት ስለ ዘሕወየ፣ ለምጻማት ስለ ዘንጽሀ፣ ነቲ 38 ዓመት ተደኒሱ ዝነበረ ዓራትካ ኣልዒልካ ኪድ ክብሎ ስለ ዝረኣዩ፣ ነቲ 12 ዓመት ደም ዝውሕዛ ዝነበረ ብዘፈር ክዳኑ ክፍውሳ ምስ ረኣዩ፣ ነልኣዛር ድሕሪ ኣርባዕተ መዓልቲ ካብ መቓብር ከተንስኦ ምስ ረኣዩ፣ ብሓሙሽተ ሕብስትን ክልተ ዓሳን 5,000 ሰባት ክምግብ ምስ ረኣዩ፣ ኩላቶም ብዕብየት ኣምላኽ ኣስተንከሩ እዩ። ኩላቶም በቲ ኢየሱስ ዝገበሮ ኩሉ ከስተንክሩ ከለዉ ኢሉ። ኣብ ከምዚ ኣድናቖት፣ ኣብ ከምዚ ኣግራሞት እናሃለዉ ከለዉ፣ ጎይታ ግን በቲ ዝገበሮ ክዛነዩ፣ በቲ ዝነበሮ ክዘናግዑ ዘይኮነስ፣ ብዛዕባ እቲ ዝመጽእ ዘሎ ነገር ክፈልጡ ደልዩ። ወዲ ሰብ ኣብ ኢድ ሰብ ክወሃብ እዩ እሞ፣ ንስኻትኩም ነዚ ነገር እዚ ኣብ ኣእዛንኩም ኣእትውዎ በሎም። ስምዕዎ ጥራይ እውን ኣይኮነን። ኣብ ቃል እግዚኣብሔር ንነፍሲ ወከፍ ሕንጣጥ፣ ንነፍሲ ወከፍ የውጣ ከነስተውዕለላ ከም ዝግባኣና ክገልጽ ከሎ፣ ኣብ ኣእዛንኩም ኣእትውዎ እዩ። ንሳቶም ግና ነዛ ዘረባ እዚኣ ኣየስተውዓሉ። ኣብ እዛኖም ከእትውዎ ይትረፍሲ ከስተውዕልዎ እውን ኣይከኣሉን እዩ። ከየስተብህልዋ ድማ ተሰዊራቶም ነበረት እዩ። መን ሰዊርዋ? ስለምንታይ ተሰዊርዎ? በዚ ዘረባ እዚ ከይሓትዎ እውን ፈርሁ እዩ። ንምንታይ ፈርሕዎ? ዘፍቅርዎ ጎይታ፣ ኣብ ሕቑፉ ዝቕመጡ፣ 3 ዓመትን 3 ወርሕን ኣብ ዝሓደሮ ዝሓደሩ ዝወዓሎ እንዳወዓሉ ዝሰዓብዎ እንታኻይ ኮይኑ እዮም ዝፈርሕዎ እዩ። ዝቁጣዕ ኣምላኽ ኣይኮነን። ከምቲ ህያው ቃሉ ድምፁ ኣደባባይ ኣየሰምዕን፣ ዝተክኽ ጥዋፍ ኣየጥፍእን፣ ቅጥቁጥ ሻምብቆ ኣይሰብርን፣ ዓይኑ ከም ዝረኣየቶ ኣይፈርድን፣ እዝኑ ከም ዝሰምዖ ኸዓ ኣይብይንን ተባሂሉ ተመስኪሩሉ ዝጠዓምዎ እንታይ ኮይኖም እዮም ዝፈርሕዎ? እንታይ ከይብሎም እዮም ዝፈርሕዎ? ከም ዘየስተውዓልዎ ፈሊጦም ኣለዉ። ተሰዊርዎም ከም ዘሎ ፈሊጦም ኣለዉ። ትብዓት ረኺቦም ከይሓትዎ እሞ ከይበርሃሎም ኣብ ኣእዛኖም ከይኣትዎ ግን እንታይ ገርዎም? ነቲ ምስትውዓሎም ብፍርሒ ገይሩ ደፊንዎ። ብፍርሒ ገይሩ ምስ ደፈኖም ከዓ እንታይ ገይሮም? ነዚ ኩሉ ምስ ተነግሮም፣ ነዚ ኩሉ ሸለል ኢሎም፣ መን ኣብ መንግስተ ሰማያት መን እዩ ዝዓቢ ዝብል ክትዕ ኣምፂኦም። ነቲ ኩሉ ዝተነግሮም መጠንቀቕታ ከስተውዕልዎ እግዚኣብሔር ምስትውዓል ይሃበና እዩ። ስለዚ ንምንታይ እዩ ኣቐዲሙ ዝንገር? ቅዱሳን ኣቦታትና ኣቐዲሙ ንዝተነግሮም ከመይ ገይሮም ኣስተውዒሎሞ? እቶም ዘስተውዓሉ ኸ ከመይ ገይሮም ንበረኸት ህይወቶም፣ ንበረኸት ስድርኦም፣ ንበረኸት ዓለም ኮይኖምሲ ኣብ መዝገብ ቅዱሳን ሰፊሮም ብኽብሪ ዝዝከሩ እዩ። ካብቶም ብዙሓት ምስቲ ግዜና ዝኸይድ ኣቦና ኖህ እዩ። ዝነበረሉ ዘመን፣ ርኽሰት ዝመልኦ ዘመን፣ ብልሽውና ዝመልኦ ዘመን፣ ኣብ ዘፍጥረት 6 ተጻሒፉ ከም ዘሎ፣ ምድሪ ብምልእታ ተባላሽያ ነበረት፣ ኩሉ ፍጡር ከኣ መገዱ ኣባላሹ ነበረ። ኖህ ግና እንታ ዘይብሉ ጻድቕ ሰብ ነበረ። ከመይ ኢሉ ከምኡ ኮይኑ? እንታይ ስለ ዝገበረ እዩ? ሃዋርያ ቅዱስ ጳውሎስ ናብ ዕብራውያን ኣብ ዝጸሓፎ መልእኽቱ ምዕራፍ 11 ቁጽሪ 7፣ ኖህ ብዛዕባ እቲ ገና ዘይተራእየ ነገር ራእይ ምስ ረኣየ፣ ብፍትሓት ኣምላኽ ተደሪኹ ብእምነት ንምድሓን ቤቱ እትኸውን መርከብ ኣዳለወ። ብኣኣ ገይሩ ንዓለም ኮነና፣ ነቲ ብእምነት ዝርከብ ጽድቂ ኸኣ ወራሲ ኮነ። ብፍርሓት ኣምላኽ ተደሪኹ ብእምነት እዩ ንምድሓን ቤቱ ዝኸውን መርከብ ዘዳለወ። እምበኣረይ ሎሚ ኣብቲ ቅዱስ ቦታ ርኽሰት እንተረኣኹም፣ እቲ ዘንብብ ሽዑ የስተውዕል፣ እቲ ዝርኢ ሽዑ የስተውዕል ዝበለና ከምዚ ናይ ኣቦና ኖህ ዝኾነ። እንታይ ምስ ረኣየ? ገና ዘይተራእየ ነገር፣ 120 ዓመት ተሪፍዎ ዘሎ ማይ ኣይሂ ማይ ጥፍኣት ማለት እዩ። ንሕና ግን ኣብ ህይወትና፣ ኣብ ገዛና፣ ኣብ መዓልቲ ህይወትና፣ ኣብ ውሽጢ መቕደስና ንሪኦ ዘለና ርኽሰት እዩ ዘይዓጀበና ዘሎ። እግዚኣብሔር ዘስተውዕሎ ኣእምሮ ይሃበና። ገና ዘይተራእየ ነገር። ምኽንያቱ እዚ ትንቢት ክንገሮ ከሎ ኣቦና ኖህ እቲ ማይ 120 ዓመት ተሪፍዎ ነይሩ። እታ መርከብ ጀሚሩ ንኽውድኣ 20 ዓመት ወዲኣትሉ፣ እታ መርከብ ተዳልያ ኸኣ 100 ዓመት ኮፍ ኢላ ኢሉ። ቃል እግዚኣብሔር ከምኡ እዩ ዝብለና። ኣቦታትና ከምኡ እዮም ገሊጾሞ ዘለዉ። ኖህ ብዛዕባ እቲ ገና ዘይተራእየ ነገር ራእይ ምስ ረኣየ፣ ብፍርሓት ኣምላኽ ተደሪኹ ብእምነት እዩ ንምድሓን ቤቱ እትኸውን መርከብ ዘዳለወ። እምበኣር ኣስተውዕሉ ዝበሃለና ዘሎ ብፍርሓት ኣምላኽ ተደሪኽና ብእምነት ንምድሓን ህይወትናን ንምድሓን ቤትናን ዝኸውን ናይ ድሕነት መርከብ ንምድላው እዩ። ብኣኣ ገይሩ ንዓለም ኮነና፣ ነቲ ብእምነት ዝርከብ ጽድቂ ኸኣ ወራሲ ኮነ። እግዚኣብሔር ኣሰኣሰሮም ክንስዕብ እግዚኣብሔር ይደግፈና። እቲ ካልኣይ ንሪኦ ኣቦና ኣብርሃም እዩ። ኣቦና ኣብርሃም ካብታ ባርነት ዘርኡ ዝሰምዓላ ግዜ ጀሚሩ ምልእ ዕድሚኡ ብዛዕባ ምምላስ ዘርኡ ይጽሊ ነበረ። ኖህ እንታይ ከም ዝገበረ ብፍርሓት ኣምላኽ ተደሪኹ ብእምነት ከም ዝሰርሐ ርኢና። ኣቦና ኣብርሃም ከኣ ኣምላኽ ነቲ ምስጢር ምስ ነገሮ፣ ኣቐዲሙ ምስ ነገሮ፣ ኣቐዲሙ እዩ፣ "ኣብቲ ቅዱስ ቦታ ርኽሰት ክትርኢ ኢኹም ብግዲ" ኢሉ። ኣብ ዘፍጥረት ምዕራፍ 15 ቁጽሪ 13 ክሳብ 14፣ ንኣብርሃም ድማ በሎ፣ "ንዘርእኻ ኣብ ዘይምድሮም ስደተኛታት ኮይኖም ከም ዝገዝእዎም፣ 400 ዓመት ድማ ከም ዘጨቁንዎም ኣርጊጽካ ፍለጥ። ነቲ ዝገዝእዎ ህዝቢ ድማ ኣነ ክፈርዶ እየ፣ ድሕሪ እቲ ንሳቶም ብዙሕ ገንዘብ ሒዞም ክወጽኦም" በሎ። ኣርጊጽካ ፍለጥ እዩ። ስለዚ ኣብ ባርነት ክኣትዉ ከም ምዃኖም፣ ካብ ባርነት ክወጹ ምዃኖም፣ ካብ ባርነት ብኽብሪ መሊሱ ብጸጋ መሬት ከውርሶም እንድሕር ቃል ኣትዩሉስ፣ ኣቦና ኣብርሃም እንታይ ክገብር እዩ ዝድለ ዘሎ እዩ? ክብሪ ንዝኽሪ ስሙ ይኹን። ኣቦና ኣብርሃም ካብታ ነዛ መልእኽቲ እዚኣ ዝሰምዓላ ጀሚሩ፣ ምሉእ ህይወቱ ብዛዕባቶም ኣብ ስደት ዘለዉ፣ ክኣትዉ ዘለዎም ዘርኡ ለይትን መዓልትን ናብ ኣምላኽ ይጽሊ ነበረ። ኣብ ኦሪት ዘጸኣት ምዕራፍ 12 ቁጽሪ 40፣ 41፣ 430 ዓመት ኢሉ ቆጺርዎ ኣሎ ኢሉ። ደቂ እስራኤል 430 ዓመት ኣብ ግብጺ ኣይገበሩን። ካብቲ እግዚኣብሔር ነቦና ኣብርሃም ዝነገረሉ ግዜ ክሳብ ደቂ እስራኤል ንግብጺ ዝወርድሉ 215 ዓመት እዩ። ደቂ እስራኤል 215 ዓመት ጥራይ እዮም ኣብ ግብጺ ተቐሚጦም። ስለምንታይ ደኣሉ ቃል እግዚኣብሔር 430 ዓመት ኢሉ ገሊጽዎ ዘሎ? ካብታ እግዚኣብሔር ነቦና ኣብርሃም ዝነገረላ መዓልቲ ጀሚሩ እዩ። ምኽንያቱ ኣርጊጽካ ፍለጥ ክብሎ ከሎ ብዛዕባ ዘርኡ ክጽሊ፣ ክምህለል፣ መስዋእቲ ከቕርብ፣ ናብ እግዚኣብሔር ክምሕጸን፣ ነቶም ህዝቡ ሓይሊ ክህቦም፣ ጥበብ ክህቦም፣ ምስትውዓል ክህቦም፣ ነቲ እግዚኣብሔር ዝገበረሎም ከስተውዕልዎ ኩሉ ግዜ ናብ እግዚኣብሔር ይቐርብ ስለ ዝነበረ እዩ። እዚ እንታይ ግበር? እዚ ኣርጊጽካ ፍለጥ ጥራይ እውን ኣይኮነን፣ ኣርጊጽካ ፍለጥ ኢሉ። ኣቦና ኣብርሃም ፈሊጡ ነቲ እግዚኣብሔር ዝበሎ መልእኽቲ ብግብሪ ስለ ዘተግበሮ ኸኣ ደቁ እቲ ንሱ ናብ ኣምላኽ ዝቐርቦ ዝነበረ ተቖጺሩሉስ 215 ዓመት ብዛዕባ እዚ ናብ እግዚኣብሔር ይምህለል፣ ናብ እግዚኣብሔር ይጽሊ ነበረ። እምበኣር እዚ ዓይነት ምስትውዓል እዚ ክህልወና፣ እዚ ዓይነት ርድኢት ክህልወና፣ በዚ መገዲ እዚ ነቲ ጎይታ ኣብቲ ቅዱስ ቦታ ርኽሰት እንተረኣኹም ዝበሎ በዚ መገዲ እዚ ከነስተውዕሎ እግዚኣብሔር ዝደሊ። ካልእ ካብቶም ምስትውዓል ዝሃቦም እግዚኣብሔር፣ ነቢይ ዳንኤል ምዕራፍ 9 ቁጽሪ 2ን 3ን ከምዚ ይብል፣ ኣብታ ቀዳመይቲ ዓመት መንግስቱ ኣነ ዳንኤል ነቲ ብዛዕባ ቃል እግዚኣብሔር ንነቢይ ኤርምያስ ዝተዛረቦ ቁጽሪ ዘመናት ብመጻሕፍቲ ኣስተውዓልክዎ ኢሉ። ኣርእስትና እንታይ እዩ? ኣስተውዕሉ። ኣስተውዕሉ እምበር ኣይትሰንብዱ። ማለት ኢሉ፣ ምዕናው ኢየሩሳሌም ብ70 ዓመት ከም ዝፍጸም እዩ። ብማቕን ብሓሙኽሽትን እናጸምኩ ኸኣ ብልማኖን ብምህልላን ገጸይ ናብ እግዚኣብሔር ኣምላኽ መለስኩ እዩ። ስለዚ እቲ ቅድሚኡ ስለ ዝነበረ ነቢይ ኤርምያስ፣ ትንቢት ኤርምያስ ከጽንዕ ከሎ፣ ዳንኤል ሓደ ነገር ረኺቡ ኢሉ። እቲ ዝረኸቦ ኸኣ እንታይ እዩ? ምዕናው ኢየሩሳሌም ብ70 ዓመት ከም ዝፍጸም እዩ። እንተዘይተመሊስኩም፣ 70 ዓመት ኣብ ባቢሎን ክትቅመጡ ኢኹም፣ ባሮት ክትኮኑ ኢኹም ዝብል ኣስተውዓልክዎ ኢሉ። እዚ ምስ ኣስተውዓለ እንታይ ገይሩ? ብማቕን ብሓሙኽሽትን እናጸምኩ ኸኣ፣ ብልማኖን ምህልላን ገጸይ ናብ እግዚኣብሔር ኣምላኸይ መለስኩ ኢሉ። ስለዚ እቲ ዝተዋህቦ መልሲ ኣብ ምዕራፍ 10፣ ዳንኤለየ፣ ካብታ ርእስኻ ኣብ ቅድሚ ኣምላኽ ዘትሓትካላ፣ ልብኻ ኸኣ ናብ ምስትውዓል ዘድነንካላ ግዜ ጀሚሩ ጸሎትካ ተሰሚዑ እዩ። እግዚኣብሔር ይመስገን። ስለዚ እዚኦም እዮም እቶም ኣብ ቅድሚ እግዚኣብሔር ሞገስ ረኺቦም። እዚ ዕንወት 70 ዓመት ዕንወት ምስ ረኣየ ኣይሰንበደን። እንታይ ገይሩ ግን? ኣስተውዓልኩ ኢሉ። እዚ ምዕናው ዝመጽእ ይበጽሕ ኣሎ፣ እንታይ ክገብር ይግብኣኒ? ማቕን ብሓሙኽሽትን እናጸምኩ ኸኣ ብልማኖን ምህልላን ገጸይ ናብ እግዚኣብሔር ኣምላኽ መለስኩ። እምበኣር ሎሚ ኣብቲ ቅዱስ ቦታ፣ ኣብ ህይወትና፣ ኣብ ገዛና፣ ኣብ ስድራና፣ ኣብ ህዝብና፣ ኣብ ቤተ ክርስቲያንና፣ ኣብ ዓለምና ርኽሰት ክንርእን ክንሰምዕን ከለና፣ ብምህልላን ልማኖን ገጽና ናብ ኣምላኽ ክንመልስ እግዚኣብሔር እዚ ፍቓዱ እዩ። ኣብ ሓዲስ ኪዳን እንሪኦ ኣብ ግብረ ሃዋርያት ምዕራፍ 11 ቁጽሪ 28፣ 30፣ ሓደ ካባታቶም ከኣ ኣጋቦስ ዝስሙ ተንሲኡ፣ ኣብ ኩሉ ዓለም ብርቱዕ ጥሜት ከም ዝኸውን ብመንፈስ ተዛረበ እዩ። እዚ ብዘበን ቄሳር ቀላውዴዎስ ኮነ። እቶም ደቀ መዛሙርቱ ነፍሲ ወከፍ ከከም ዓቕሙ ነቶም ኣብ ይሁዳ ዘለዉ ኣሕዋት ረድኤት ክሰድሎም መደቡ ኢሉ። ከምኡ ገይሮም ከኣ ብኢድ በርናባስን ሳውልን ናብቶም ሽማግለታት ሰደድዎ ኢሉ። እግዚኣብሄር ብኣጋቦስ ዝበሃል ናይ ኣምላኽ ሰብ ገይሩ እንታይ ኢሉ? ኣብ ኩሉ ዓለም ብርቱዕ ጥሜት ክኸውን እዩ ኢሉ ብመንፈስ ተዛረበ ኢሉ። ነዚ ዝተዛረቦ ዘረባ ኣስተውዒሎምዎ። ኣበየናይ ግዜ ከም ዝኸውን? ብዘበን ቄሳር ቀላውዴዎስ ኮነ ኢሉ። ነዚ ምስ ሰምዑ ግን እቶም ደቀ መዛሙርቲ እንታይ እዮም ገይሮም? ቅድስቲ ቤተ ክርስቲያን በእንተ ነዳያን ህዝብከ ትብል ኢላ ትጽሊ። ስለቶም ጽጉማት፣ ስለቶም ድኻታት ህዝብኻ። ኩሉ ግዜ ሽግር ክመጽእ ከሎ ንመን እዩ ግዳይ ዝገብር? ቅድም ነቲ ድኻ፣ ነቲ ምስኪን እዩ ግዳይ ዝገብር እዩ። ስለዚ ነቶም ረድኤት ዘድልዮም ሰባት መን ምዃኖም ጽቡቕ ገይሮም ኣጽኒዖም እዩ። እቲ ረድኤት ብኸመይ ክዋጻእ ከም ዘለዎ፣ ብኸመይ ክለኣኽቶም ሰባት ክበጽሕ ከም ዘለዎ፣ እቲ ገንዘብ ተዋጺኡ እንድሕር ዘይብቑዓት ሰባት ሒዞሞ እውን ኣብቲ ዝድለ ከይበጽሕ ስለ ዝኽእል፣ ከምኡ ገይሮም ከኣ ብኢድ በርናባስን ሳውልን ናብቶም ሽማግለታት ሰደድዎ እዩ። እግዚኣብሄር ዘስተውዕል ኣእምሮ ይሃበና። ኣብቲ ቅዱስ ቦታ ርኽሰት እንተ ረኣኹም፣ እቲ ዘንብብ ሽዑ የስተውዕል ኢሉ። ናይ ሎሚ ኣርእስትና እምበኣር፣ እቲ ርኽሰት ንዝመጽእ ከይለኽፈና ክነስተውዕል እዩ። እቲ ርኽሰት ይጅምር እዩ ዘሎ፣ ምኽንያቱ እዚ ቅልውላው እዩ ኢልዎ ኣሎ ጎይታ። እዚ ኩሉ ውግእን ወረ ውግእን፣ ዓመጽን ርኽሰትን ጥሜትን ፌራን ሕማምን ክትርእዩ ከለኹም፣ እዚ መጀመርታ ቅልውላው እዩ። ስለዚ እቲ ርኽሰት እንድሕር ክቕጽል ኮይኑ፣ ኣብዚ ሕጂ በጺሕዎ ዘሎ ጠጠው እንድሕር ዘይብል ኮይኑ፣ ንብዙሓት ከኣ ከርክስ ዝኽእል ተኾይኑ፣ ንዓና እውን ክለኽፈና ዘሎ ተኽእሎ ቀሊል ኣይኮነን። ከምቲ ህያው ቃሉ፣ "ብዘይ ብኣይ ዋላ ሓንቲ ክትገብሩ ኣይትኽእልን ኢኹም" ዝበለና፣ ብዘይ ምስትውዓል ከኣ ዋላ ሓንቲ ክንገብር ኣይንኽእልን ኢና። ንኹሉ ንገብሮ መሰረቱ ምስትውዓል እዩ። እዞም ክንሪኦም ዝጸናሕና፣ ኖህ ካብቲ ርኽሰት ዝተሓለወ፣ እዚ ምስትውዓል እዚ እግዚኣብሄር ስለ ዝሃቦ እዩ። ኖህ ግና እንታ ዘይብሉ ጻድቕ ሰብ ነበረ። ኖህ ግና ኣብ ቅድሚ እግዚኣብሄር ሞገስ ረኸበ እዩ። ዝነበረሉ ዘበን ግን ቀሊል ዘበን ኣይኮነን። ስለዚ ሎሚ ንዓና፣ ሎሚ ንሕና ምስትውዓል ከም ናይ ኣቦና ኖህ፣ ምስትውዓል ከም ናይ ኣቦና ኣብርሃም፣ ምስትውዓል ከም ነቢይ ዳንኤል፣ ምስትውዓል ከምቶም ቅዱሳን ሃዋርያት ነቲ ብኣጋቦስ ዝተዋህበ መልእኽቲ መንፈስ ትንቢት ኣጽኒዖም መፍትሒ ዘናደይሉ፣ ሎሚ ካብ ርኽሰት ንወጸሉ፣ ሎሚ ካብ ዓመጽ ንወጸሉ፣ ሎሚ ካብ ሻራን ንወጸሉ፣ ሎሚ ካብ ፍርሕን ራዕድን ንወጸሉ፣ ሎሚ ኣብ ቅድሚ እግዚኣብሄር ደው ዘብለና ምስትውዓል ከነጥሪ ናይ እግዚኣብሄር ቅዱስ ፈቓድ ይኹነልና። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሄር ይስማዕኹም። ስለ ቃላቱ እግዚኣብሄር ዝተመስገነ ይኹን። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሄር ዝተመስገነ ይኹን።